ጥዕና ሃብለይ ክቡራትን ክቡራን ናይዚ ዩቱብ ቻናል ስድራ ቤት፣ ናይ ሰዓት እዚ ሓፀርቲ ሰበር ሓበሬታታት ሒዘልኩም ቀሪበ ኣለኹ። ብርክት ዝበሉ ሰበር ሓበሬታታት ኣብ ዩቱብ ክፀዓኑ ከለዉ ቀዲሙ ናባኸትኩም መልእኽቲ ወይ ድማ ኖቲፊኬሽን ምእንቲ ክበፅሐኩም ነዛ ዩቱብ ቻናል ሰብስክራይብ ምግባር ናይ ደወል ምልክት ምጥዋቕ ኣይትረስዑ። ናብቲ ሰበር ሓበሬታ ክንሓልፍ ከለና፣ ፕሬዚዳንት ኣሜሪካ ዶናልድ ትራምፕ ቀጻሊ ናይ ጠመተ ኣንፈቶም ኢትዮጵያ ከም እትኸውን ኣብ ጉዳይ ዓብዪ ግድብ ህዳሴ ጠመተ ከም ዝገብሩ ንምግላጾም ተሰሚዑ። እቲ ናይ ትራምፕ ናይ ግብፂ ፕሬዚዳንት ዓብዱልፈታሕ ኣልሲስን ኣብ ኢትዮጵያ ዘተኮረ ዘተ እንታይ ይመስል ነይሩ ብዝርዝር ዘስማዕኩም ሰበር ሓበሬታ ክህሉ እዩ። በቲ ካሊእ ወገን ድማ ኣብ ስዊዘርላንድ ጄኔቫ ናይ ጽባሕ ዓርቢ ክፈራረሙ ተቖጺርሎም ዝነበሩ ኢራንን ኣሜሪካን ብሃንደበት ኣብ ፈረንሳ ፓሪስ ካብ ፕሬዚዳንት ዶናልድ ትራምፕ ባዕሎም ብቐጥታ ብኤሌክትሮኒካዊ መንገዲ ነቲ ስምምዕ ከም ዝፈረምዎ ተሓቢሩ። ኣብ ውሽጢ እቲ ስምምዕ ዝተኻተቱ ነጥብታት ናይ ኣሜሪካ መራኸቢ ብዙሃን ከም ዝጸብጸብዎ ንኢራን ዘዳሉን ንኢራን ዓወት ብዓወት ዝገብርን እምበር ንኣሜሪካ ዝጠቅም ነገር ከም ዘይብሉ ተመልኪትና ኣለና ኢሎም ጸብጺቦም። ትራምፕ ነቲ ስምምዕ ብሉጽ እዩ ብምባል ዝነኣድዎ እኳ እንተኾኑ ነገር ግና ኣይተዛዘመን በሃሊ እዮም። በቲ ካልእ ሸነኽ ድማ ኢራን ሙሉእ ብሙሉእ ዓወት ኣዊጃ ኣላ። ኣብ ልዕሊ ኣሜሪካ ዓብዪ ዓወት ዘመዝገብናሉን ልዑል ረብሓ ዝረኸብናሉን ስምምዕ ተፈሪሙ ኣሎ ክትብል ኢራን ዝገለጸት ክትኸውን ከላ ልዑል ናይ ዓወት ታሪኽ ተመዝጊቡ ኣሎ እውን ኢላቶ። ናይ ክልቲኦም ወገናት መግለጺ ብዝርዝር ዘስማዕኩም እዩ ዝኸውን። ክሳብ መወዳእታ ምሳይ ጽንሑ። ናብቲ ዝርዝር ሓበሬታ ክንሓልፍ ከለና፣ ብቕድም ቀዳድም ፕሬዚዳንት ኣሜሪካ ዶናልድ ትራምፕ ካብ ሕጂ ንድሓር ብቐዳምነት ሂበ ዝርእዮ ናይ ኢትዮጵያ ጉዳይ እዩ፣ ናይ ኢትዮጵያ ዓብዪ ግድብ ህዳሴ ጉዳይ ቀጻሊ ናይ ጠመተ ኣንፈት እዩ ክብሉ ምዝራቦም ተሰሚዑ። ፕሬዚዳንት ዶናልድ ትራምፕ እዚ ዝተዛረቡ ኣብ ፈረንሳ ተኻይዱ ትማሊ ዝተዛዘመ ናይ ጉጅለ ሸውዓተ ወይ G7 ኣባላት ሃገራት ዋዕላ እዋን ምስ ናይ ግብፂ ፕሬዚዳንት ዓብዱልፈታሕ ኣልሲሲ ትማሊ ምሸት ኣብ ዝተራኸብሉ እዋን እዩ። ኣሜሪካ፣ ፈረንሳይ፣ ዩናይትድ ኪንግደምን ጀርመንን ጃፓንን ጣልያንን ካናዳን ኣባላት ኣብ ዝኾናሉ፣ ከምኡ እውን ናይ ኣውሮፓ ሕብረት ኣብ ዝተኸታተሉ ናይ ሃብታማት ሃገራት ምትእኽኻብን ኣብ ዝኾነ ናይ G7 ጉባኤ ኣብ ኣፍሪቃ ናይ ግብፂ ናይ ኬንያ መራሕቲ ተሳቲፎም እዮም። ኣብዚ ጉባኤ ኣጋጣሚ ትራምፕ ምስ ናይ ግብፂ ፕሬዚዳንት ዓብዱልፈታሕ ኣልሲሲ ኣብ ቅድሚ ጋዜጠኛታት ብዝገበርዎ ዘተ ኣብ ኢትዮጵያ ዝተሃነፀ ዓብዪ ግድብ ህዳሴ ጉዳይ ኣብ ልዕሊ ግብፂ ፀገም ይፈጥር ከም ዘሎ እፈልጥ እየ ክብሉ ተሰሚዖም። ኢትዮጵያ ኣብ ኣባይ ናይ ህዳሴ ግድብ ህንፀትን ካብ ጀመረትሉ ግዜ ኣትሒዛ ምስ ሱዳንን ግብፅን ዘይምርዳእ ፀኒሓ እያ። ግብፅን ኢትዮጵያን ሱዳንን 14 ዓመታት ኣብ ጉዳይ ኣባይ ካብ ስምምዕ ንምብፃሕ ክደራደር ዝፀንሐት እኳ እንተኾነት፣ ሰለስቲአን ሃገራት ዝስማዕምዑ ኩሉ ዝሓቖፈ ማዕቐብ ክበፅሕ ኣይተኻእለን። ኢትዮጵያ ኣብ መወዳእታ 2017 ዓመተ ምህረት ናይ ኢትዮጵያ ኣቆፃፅራ ወዲኣ ባዕላ ዝመረቐቶ ዓብዪ ናይ ግድብ ህዳሴ ካብ 5,000 ሜጋዋት ንላዕሊ ናይ ኤሌክትሪክ ሓይሊ የመንጩ። ትራምፕ ብዝተፈላለዩ ግዜያት ብዛዕባ ህዳሴ ግድብን ካብ ኢትዮጵያ ተፃራሪ ዝኾነ ቅዋም ክሕዙን ንግብፂ ዝወገነ ርእይቶ ክህቡን እዚ ናይ መጀመርታኦም ኣይኮነን። ኣብ ዝሓለፈ ወርሒ እውን ፕሬዚዳንት ናይ ግብፂ መዘናኦም ዓብዱልፈታሕ ኣልሲሲ ፅሒፎምሎም ዝተባህለ ደብዳቤ ብዛዕባ ህዳሴ ግድብ ድርድር ክጅምሩ ከም ዝደልዩ ገሊፆም ነይሮም። ፕሬዚዳንት ትራምፕ ኣብዚ ደብዳቤኦም ኣብ መንጎ ግብፅን ኢትዮጵያን ዘሎ ናይ ኣባይ ማይ ምክፍፋል ሕቶ ንሓንሳብን ንመወዳእታን ብሓላፍነት ስምዒት ንምፍታሕን ድልው እየ ኢሎም ነይሮም። ኢትዮጵያ ኣብዚ ንግብፂ ብቐጥታ ብዝተፃሓፈ ደብዳቤ ዝተጠቐሰት፣ እቲ ደብዳቤ ብቕዳሕ ክብፃሕ ጥራይ እዩ። ናይ ግብፂ ፕሬዚዳንት ዓብዱልፈታሕ ኣልሲሲ ናይ ኣሜሪካ ፕሬዚዳንት ዶናልድ ትራምፕን ኣብ ፈረንሳ ተራኺቦም ክመያየጡ ከለዉ ትማሊ ምሸት ካብ ዘልዐልዎ ጉዳያት እቲ ቀንዲ ዓብዪ ናይ ህዳሴ ግድብ እዩ። ፕሬዚዳንት ዓብዱልፈታሕ ኣልሲሲ ናይ ኣባይ ፈለግ ጉዳይ ንግብፂ ዘለዎ ረብሓ ንትራምፕ ነጊሮምዎ። ትራምፕ ነቲ ጉዳይ ንምፍታሕ ድሌት ብምርኣዮም ነመስግን ክብሉ ተሰሚዖም። ምስ ናይ ግብፂ ፕሬዚዳንት ብምርኻበይ ክብሪ ይስምዐኒ ዝበሉ ናይ ኣሜሪካ ፕሬዚዳንት ዶናልድ ትራምፕ፣ ንሱ ኣብ መላእ ዓለም ዝተኸበረ ሰብ እዩ፣ ርክብና ድልዱል እዩ፣ ናይ ብሕቲ ርክብና እውን ንነዊሕ ግዜ ከምኡ እውን ድልዱል ኮይኑ ጸኒሑ እዩ ክብሉ ተሰሚዖም። ትራምፕ ወሲኾም እውን ኣብቲ ናይ ግድብ ፕሮጀክት ጉዳይ እሕግዞ ኣለኹ፣ ብሓባር እናሰራሕና ኢና ብምባል ብሓባር እናሰርሑ ምዃኖም ኣረጋጊጾም። ኢትዮጵያ ፍትሓዊ ብዘይኮነ መንገዲ እያ ንግብፂ ናይቲ ግድብ ጉዳይ ኣተኣናጊዳቶ ብምባል ንግብፂ ዝወገኑ ትራምፕ ካብ ኣባይ ወፃኢ እውን ኣብ ናይ ንግዲ ጉዳያት ብሓባር ክንሰርሕ ኢና ክብሉ ተሰሚዖም። ናይ ኣሜሪካ ፕሬዚዳንት ዶናልድ ትራምፕ ከምዚ ኢሎም ንዝዛረብዎ ነገር ምንም ዓይነት መረጋገፂ ከይቀረብዎ ናይ ኣባይ ማይ ክኸውን ካብ ዝነበሮ ዓቐን ኣዝዩ ብጣዕሚ ትሕት እናበለ እዩ ብምባል መርትዖ ዘይብሉ ነገር ድሕሪ ምዝራቦም ኣብ ኢትዮጵያ ግድብ ተሃኒፁ እዩ። ብዙሕ ፀገም ኣብ ልዕሊ ግብፂ ይወርድ ከም ዘሎ ፈሊጠ ኣለኹ። ስለዚ ቀፃሊ ናይ ጠመተይ ኣንፈተይ ኢትዮጵያ እያ፣ ዓብዪ ናይ ህዳሴ ግድብ ጉዳይ ኢሎም። ናይ ኣሜሪካ ፕሬዚዳንት ዶናልድ ትራምፕ ኣብ ቀዳማይ ናይ ስልጣን ዘመኖም ናይቲ ግድብ ጉዳይ ፈቲሖምዎ ከም ዝነበሩ ጠቒሶም፣ ነገር ግና ብሌብነት መረፃ ተሳዒሮም ነገራት ከም ዝተበላሸወሎም ተዛሪቦም። ብምቕፃል ድማ እስኪ እንደገና ነቲ ነገር ክንሪኦ ኢና እሞ ፀገሙ ክንፈትሖ ኢና ክብሉ ንኣልሲሲ ቃል ኣትዮምሎም። ኣብ ናይ ትራምፕ ቀዳማይ ናይ ስልጣን ዘመን ብኣሜሪካ ብዓለም ባንክን ኣተዓራቒነትን ተኸታተልቲ ድርድራት ኣብ መንጎ ኢትዮጵያን ግብፅን ሱዳንን ምግባሮም ኣይርሳዕን። ነገር ግና ካብ ስምምዕ ተበፂሑ ክፍረም እዩ ዝተባሃለሉ ናይ መወዳእታ ሰዓት ኢትዮጵያ ዝቐረበ ስምምዕ ረብሕኦም ዝጎድእ ምዃኑ ብምግላፅ ካብቲ ጉዳይ ወፂኣ እያ። በዚ ምኽንያት ዝተቖጥዑ ፕሬዚዳንት ትራምፕ ኣብቲ እዋን እውን ኣሜሪካ ንኢትዮጵያ እትህቦ ካብ ዝነበረት ደገፍ እቲ ዝተወሰነ ክቑረፅ ከም ዝገብሩ ይፍለጥ። ትማሊ ምሸት ብዘካየድዎ ናይ ክልቲኦም መራሕቲ ኣኼባ ፕሬዚዳንት ትራምፕ ንዕኡ ዘለና ክብረትን ኣድናቖትን ንምግላፅ ቃል ይሓፅረና እዩ። እዚ ግድብ ኣብ ልዕሊ ግብፂ ይፈጥሮ ዘሎ ዕንቅፋት ምርድኡ ድማ ዓብዪ ክብሪ ኣለና ክብሉ ናይ ግብፂ ፕሬዚዳንት ዓብዱል ፈታሕ ኣልሲሲ ንትራምፕ ከወድስዎም ተራእዮም እዮም። ግብፅን ሱዳንን ብተደጋጋሚ ኣብ ዓባይ ኢትዮጵያ ዝሃነፀቶ ዓብዪ ህዳሴ ግድብ ኣብ ምብራቕ ናይ ተፋሰስ ሃገራትን ዘላቒ ስግኣት ደቂኑ ኣሎ ክብላ ይኸሳ። ኢትዮጵያ ብምኽንያት እቲ ግድብ ኣብ ልዕሊ ሃገራት ተፋሰስ ዘብፅሐቶ ጉድኣት ከም ዘየለ ብምግላፅ ብተፈጥሮ ሃብቲ ብፍትሓውነት ናይ ምጥቃም ሕጋዊ መሰላ ከም ትጥቀም ብተደጋጋሚ ክትገልፅ ፀኒሓ እያ። ግብፂ ግና ኣብቲ ናይ ግድብ ማይ ዝልቀቐሉ ኩነታት ኢትዮጵያ ኣገዳዲ ሕጋዊ ስምምዕ ክትፍርም ትደሊ። ናይ ኣሜሪካ ፕሬዚዳንት ዶናልድ ትራምፕ ዳግም ናብ ስልጣን ምስ መፅኡ ሃገሮም ናይቲ ግድብ ህንፀት ብገንዘብ ደጊፋ ኢሎም ዝተዛረብሉ እንትኾኑ ኢትዮጵያ ግና ካብ ዜጋታት ወፃኢ ናይ ምንም ገንዘብ ኣብቲ ግድብ ከም ዘየውዐለት ኢትዮጵያ ኣስተባሂላ ኣላ። ከምኡ እውን ብዝተፈላለዩ ግዜያት ፕሬዚዳንት ዶናልድ ትራምፕ ግድብ ብዝተመልከተ ፈፂሙ መሰረት ዘይብሉን ናይ ቁፅሪ መረዳእታትን ዝተደናገሩን ጥራይ ከይኾኑ እውን ኣዝዩ ብርክት ዝበሉ እተፍልሰሉ ሓበሬታታት ከም ዘውፅኡ ይፍለጥ። ካብ 5 ቢልዮን ናይ ኣሜሪካ ዶላር ወፃኢ ንላዕሊ ተገይሩ ህንፀቱ ዝተኻየደ ናይ ህዳሴ ግድብ ኣብ ዓለምና ብንውሓቱ ዝፍለጥ ናይ ኣባይ ፈለግ ካብ 85 ሚእታዊ ንላዕሊ ማይ ዘረክብ ካብ ኢትዮጵያ ከም ዝኾነ ይፍለጥ። እቲ ናይቲ ፈለግ መብዛሕትኡ ማይ እትጥቀም ግብፂ ኣብ ኢትዮጵያ ግድብ ምህናፁ ናይ ማይ ዓቐን ይንክየኒ እዩ ክትብል ብተደጋጋሚ ኢትዮጵያ እንተኸሰሰት እውን ግድብ ክህነፅ ካብ ጀመረሉ ግዜ ጀሚሩ ሕጂ ተዛዚሙ እውን እናሃለወ ናይ ማይ ዓቐኑ ፈፂሙ ከም ዘይነከየ ዝተፈላለዩ ሓበሬታታት የረጋግፁ። ግብፂ ብኣውሮፓውያን 1959 ዝተፈራረሙ መብዛሕትኡ ናይቲ ኣባይ ድርሻኣ ንግብፂ ንህዝቢ ናይ መግዛእቲ ግዜ ዝተፈረመ ስምምዕ ብምጥቃስ ናይቲ ፈለግ ማይ ሙሉእ ብሙሉእ ብላዕለዋይነት ንበይና ናይ ምጥቃም ድሌት ከም ዘለዋ ብተደጋጋሚ ክትዛረብ ፀኒሓ እያ። እዚ ድማ ብዘላቕነት ናይ ኢትዮጵያ ናይ መጻኢ ድሌት ዝጎድእ ብምዃኑ ናይ ኢትዮጵያ መንግስቲ ነቲ ኩነታት ከም ዘይፍርም ገሊጹ ክከራኸረሉ ከም ዝጸንሐ ኣይርሳዕን። እዚ ከምዚ ኢሉ እናሃለወ ናብቲ ካሊእ ሰበር ሓበሬታታት ክንሓልፍ ከለና ድሕሪ ጽባሕ ዓርቢ ክፍረም ተባሂሉ ኣብ ስዊዘርላንድ ጄኔቫ ቆጸራ ተታሒዙሉ ዝነበረ ናይ ኣሜሪካን ናይ ኢራን ስምምዕ ብሃንደበት ኣብ ፈረንሳ መዲና ፓሪስ ብዝተኻየደ ፕሮግራም ፕሬዚዳንት ዶናልድ ትራምፕ ብናይ ኢራን ፕሬዚዳንት መስዑድ ፐሽኪያንን ኣብ ፓሪስ ምፍራሞም ተሰሚዑ። ናይ ዩናይትድ ስቴትስ ፕሬዚዳንት ዶናልድ ትራምፕ ናይ ኢራን ፕሬዚዳንት መስዑድ ፐሽኪያንን ኣብ ማእኸላይ ምብራቕ ንኣዋርሕ ዝቐጸለ ናይ ዓለም ቁጠባ ብኽፋእ ዝሃወጥና ኹናት ብወግዒ ዘብቅዕ ታሪኻዊ ናይ ምርዳእ ሰነድ ኣብ ሎሚ መዓልቲ ምፍራሞም ተመልኪቱ ኣሎ። ናይ ኣሜሪካ ላዕለዎት ሰብ ስልጣን ነቲ ኩነታት ኣረጋጊጾምዎ ኣለዉ። ናይ ዋይት ሃውስ ወግዓዊ መግለጺ ከም ዘረጋግጾ ናይ ኣሜሪካ ፕሬዚዳንት ዶናልድ ትራምፕ እዚ ናይ ሰላም ስምምዕነት ምስ ኢራን ዝፈረሙ ኣብ ፈረንሳ ታሪኻዊ ናይ ቬርሳይ ቤተ መንግስቲ ካብ ፈረንሳ ፕሬዚዳንት ኢማኑኤል ማክሮን ምስ ናይ ድራር ዕድመ ኣብ ዝነብርሉ እዋን ተፈራሪሞም ኢሎም። ፕሬዚዳንት ትራምፕ ኣብ ቬርሳይ ቤተ መንግስቲ ክወፁ ከለዉ ብዛዕባ እቲ ናይ ስምምዕ ፌርማ ብጋዜጠኛታት ንዝቐረበሎም ሕቶ እውን ተፈሪሙ ኣሎ። ኣብ ቬርሳይ ተፈሪሙ ኣሎ፣ ሕጂ እዩ ዝፈረምክዎ ብምባል ኣረጋጊጾም። ናይ ኣሜሪካ ፍሉጥ ናይ ዜና መርበብ ዝኾነ ኤንቢሲ ኒውስ ሎሚ ለይቲ ኣብ ዘውፅኦ ሰበር ሓበሬታ ናይ ኣሜሪካ ላዕለዎት ሰብ ስልጣንን ጠቒሱ ከም ዝጸብጸቦ ናይቲ ስምምዕ ናይ መጀመርታ ፌርማ ዝተኻየደ ገና ዝሓለፈ ሰንበት እዋን ክኸውን ከሎ ናይ ኣሜሪካ ፕሬዚዳንት ትራምፕ፣ ጄዲ ቫንስን ከምኡ እውን ናይ ኢራን ፓርላማ ኣፈ ጉባኤ መሓመድ ባገር ቃሊባፍን ፕሬዚዳንት ትራምፕን ኣብ ዝተረኸብሉ ብኤሌክትሮኒካዊ መንገዲ ፈሪሞምዎ እዮም። ኮይኑ ግና ምክትል ፕሬዚዳንት ንወግዓዊ ናይ ክብሪ ፌርማ ስነ ስርዓት ንዓርቢ ዕለት ናብ ስዊዘርላንድ ይጽበዩ ከም ዝነበሩ ተዛሪቦም ነይሮም። ኤንቢሲ ኒውስ ካብ ሓደ ላዕለዋይ ናይ ኣሜሪካ በዓል ስልጣን ረኺቡ ግልጺ ብዝገበሮ ናይዚ በዓል 14 ነጥቢ ናይ ምርዳእ ሰነድ መሰረት ዩናይትድ ስቴትስን ኣብ ልዕሊ ኢራን ዘንበረቶ እገዳ ሙሉእ ብሙሉእ ካብ ሎሚ ጀሚራ እተልዕል ክትኸውን ከላ ምስ ናይ ኢራን መንግስቲ ዝተኣሳሰሩ ኣብ ወጻኢ ባንክታት ብዝተፈላለዩ ሃገራትን ተኣጊዶም ዝነበሩ ናይ ኢራን ናይ ገንዘብ ሃብታትን ኩሎም ኣሜሪካ ክትለቆም ተስማዕሚዓ ኣላ። እዚ ናይ ምስግጋር ስምምዕ ዝሓለፈ ፌብራሪ 28 ዝተጀመረ ኣብ መላእ ማእኸላይ ኢራን ኲናት ብህጹጽን ብቀዋምነትን ዘመተታት ብምቁራጽ ምእንቲ ክውዳእን ብንጹር ይድንገግ። ብመሰረት እቲ ስምምዕ ክልቲኦም ወገናት ኣብ ዝቕጽሉ 60 መዓልታት ዝበለጸ ሰፊሕን ዓሚቖን ናብ ዓለም ናይ መወዳእታ ስምምዕነት ንምብጻሕን ተወሳኺ ድርድራትን ንምክያድን ቃል ዝኣተዉ ክኾኑ ከለዉ፣ እዚ ተወሳኺ 60 መዓልታት ናይ ግዜ ገደብ ብናይ ክልቲኦም ወገናት ሓበራዊ ስምምዕ ክናዋሕ ከም ዝኽእል የመልክት። እቲ ስምምዕ ብቐጥታ ኣብ ዘጠቓለሎ ዋና ነጥብታት እቲ ሓደ ናይ ሆርሙዝ መጻብብ ንግዚኡ ዳግም ክኽፈት ዝብል እዩ። ካብቲ ኲናት ቅድሚ ሕጂ 20 ሚእታዊ ዝኸውን ናይ ዓለም ነዳዲ ቀረብ ዝሓልፈሉ ዝነበረ ናይ ስትራቴጂካዊ ንግዲ መስመር ሆርሙዝ ን60 መዓልትታት ዝኣክል ጥራይ ምንም ዓይነት ክፍሊት ካብ ኢራን ወገን ከይተሓትሉ ብግዝያውነት ምእንቲ ክኽፈት መራኽብ ምእንቲ ክሓልፋን ይፈቅድ። ካብዚ ናይ 60 መዓልትታት ናይ ግዜ ገደብን ድሕሪ ሕጂ ናይቲ መጻብብ ሆርሙዝ ናይ መጻኢ ምምሕዳራዊ መዋቕር ንምውሳን ምስ ኦመን ሰፊሕ ድርድር ክካየድ እዩ እውን ተባሂሉ ኣሎ። ብተወሳኺ እውን ዩናይትድ ስቴትስ ኩሉ ዓይነት እገዳታት ሙሉእ ብሙሉእ ካብ ሎሚ ጀሚራ እተቋርጽ ክትኸውን ከላ ተኣጊዶም ወይ ተገዲቦም ዝነበሩ ናይ ኢራን ናይ ገንዘብ ሃብትታት እውን ሙሉእ ብሙሉእ ንረብሓ ክፍቲ ክኾኑ እዮም ተባሂሎም ኣለዉ። ከምኡ እውን ኣብ ናይ ኢራን ወደባት ዝተነበረ ናይ ባሕሪ ከበባ ብህጹጽ ኣብ ሎም መዓልቲ ይለዓል። ኢራን ብወገና ኒውክለራዊ ዕጥቅታት ከም ዘይትዕድግን ወይ ከም ዘይተማዕብልን ብተደጋጋሚ ኣብ እቲ ስምምዕ ዘረጋገጸት ክትኸውን ከላ፣ ክሳብ ሕጂ ብዛዕባ ዘመቻቸወቶም ሃብቲ ናይ ዩራኒየም ንጻንሒት ብሓባር ኣብ ዝበጽሕ ስምምዕነት መሰረት መፍትሒ ከም ዝወሃቦ፣ ሕጂ ግና ንግዚኡ ካብ ዘተ ከም ዝተዘለለ እቲ ስምምዕ ይድንግግ። ናይ ኤንቢሲ ኒውስ ምንጪ ዝኾነ ላዕለዋይ ናይ ኣሜሪካ በዓል ስልጣን፣ ኢራን ዘበልጸገቶ ናይ ዩራኒየም ናይ ኒውክሌር መመቻዊ ንምጥፋእ ዝኣተወቶ ቃል ኪዳን ንኣሜሪካ ኣዝዩ ዓብዪ ዓወት ክኸውን ይኽእል ኢሎም የቕርብዎ። ኣብቲ ናይ ምርዳእ ሰነድ ውሽጢ ልዑል ነቐፌታ ኣብ ኣሜሪካውያን ልዑል ድንጋጸ ክፈጥር ዝኽእል ዋና ነጥቢ፣ ኣሜሪካ ኣብ ዞባ ሃገራት ኩለን ኣተሓባቢራ ንኢራን መሊስካ ህንጸት ዝኸውን ናይ ልምዓት ገንዘብ ብያንስ 300 ቢልዮን ናይ ኣሜሪካ ዶላር ዘውጽእ ናይ ልምዓት ፈንድ ደው ንምባል ቃል ምእታዋ እዩ። ናይዚ ዓብዪ ፈንድ ምክፍፋልን ኣሰራርሓን ካብ ዝቕጽሉ ናይ 60 መዓልታት ናይ ድርድር ግዜ ውሽጢ ብዝርዝር ከም ዝቕረጽ ኣብቲ ረቂቕ ሰነድ ተመልኪቱ ኣሎ። ይኹን እምበር ናይ ኣሜሪካ ሰብ ስልጣናት ናይዚ ነጥቢ ኣገዳስነት ንምዝሓልን ብምፍታን ኣሜሪካ ባዕላ ነዚ ፈንድ ናይ ገንዘብ መዋጽእ ክትገብር ከም ዘይትግደድን ኣረዲኦም ኣለዉ። እቲ ሰነድ ዝብሎ ናይ መወዳእታ ስምምዕ እንተበጺሕና ኢራናውያን ብሰላም መንገዲ እንተተጓዒዞም ካልኦት ሃገራት ኣብ ኢራን ውሽጢ ኢንቨስት ምእንቲ ክገብሩ ብዝተፈላለየ መልክዕ እውን ንኢራን ገንዘብ ክህቡ ንምትብባዕ ኢሎም። ክቡራት ተኸታተልና ሎሚ ዘድልናዮም ኣርእስተ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባር ንቻናልና ዘለኩም ደገፍ ብምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።